سلام كما يتوعلوك ورات تقاطلتي فنوي اير تي في لومي قدام حمشت سنه فرق معلتن فرانس تدالو زينا ومسنادو حيزنا لكم قريبنا لنا كتكاتاتلنا بخبر زعدم بيترس منكسي بقند نطفታት دمان فيلم مالي 4 سنه بستقبرنا لابراتور مرمرات 245 زيغاتات كورونا فيروس مكافو ترغاغيتو زبرسه بحريو سرعتا كبابينا بنور ممراس دي زفاغراو مع مقانو منستر مريت ماينا كبابن حبيرو مسلاتن ربحاتاتن عين صوران محلاو حيات تعاري تخايدون بايتو تصطا وسناسن يمن تتصفف زلا مركب نملاي عطق حيلي حتوين كتحبابر تصويعون منغست ديمقراطية ريبابليك كونغو نستعوج هوتوت نايكردنا دنغاغا ناوحيوان بريطانيا مس نوروي ايسلاندن ليختنشتاينن حدش نقداو سمع كتيما حبريتا كاب منستر تاعنا تمالي 4 سنه اب موشب ماكلات زواتات سميناو قيح بحرن ماكلن بستغبرن ناي لابراتور مرمراتات 245 زيغاتات بكورونا فيروس ملكافهم ترغاغيصلو نساتهم 250 اب زوا سميناو قيح بحري 95 دما اب زوا ماكل توشيبهم تصنحيهم زي كم ديلن كلها بسبتالات كن كجبر لهم تصنحوا يسران حمشتنا بزوا ماكل تشعت دما بزوباسي من اوقح بحري بتغللا 34 زيغاتات حاويم تفاني مالو بز مسرت تغللا قطر بكورونا فيروس تلف زيغاتات كسب تمالي 4427 بزحلو 3894 كابزيوم حاويم استفانو 14 بمستفليو 519 دما جنا ابو سبتالات تعقيبهم زركوبيوم منستر تاعنا 4 سنه 2021 زبرسه بحراو سرعتا اكبابينا بالنور مملاس زيون زفن حريا زي حدغن هاغراو عمام مقانو منستر مريت ماينا اكبابن بمخنيات لومي 5 سنه تذكيرات وعلا هاغراو معلتا اكبابيا بزوصو مغلص حبيرو اتي مغلصي دق سبن بحري كم منጭ ጸጋታት ጥራይ بحاد ማዕዝን እናጠመቱ ድሌታቶም ንምርዋይን ንጥፈታቶም ንምስላጥን ብዝፈጸሞ ተግባር ኣብ ልዕልቲ መሰረትን መድሕን ቀጻልነትን ህይወት ዝኾነ አካባቢን ስርዓተ ህይወትን ዘጣዕስም ምዝባልን ዕንወትን ከም ዘውረዱ ብሪሁም مس بحري تساني خان حقه بحري اخبير كان منبر زي قسن حريا زي حدقن بمخانو اب هاجرنا كابناي قدم حجز حاشا نقحته طريق كانت هالو معرت زبرسه كنتاتا كبابي هاجرنا مفواس دلع عمام زدارك سراحن صعرن مكيات تريفون زلو سفيح سراح مبقاس اقداس كم زغانه زنت صرات مغلصي ازي عمام زين ناي قدامنتات قدامنتن نخلو زملكاتن كم زغانه سميرلون اتي مغلص يا موداتان نتوم حاجر ناتخلاقولو عبيت تحت قرصتات لمعت زعمو زلو جيغانو حيلتات مكلخال كومون بعقمم مريت النازاليون اقرب ناتخلون اكبابي نموقابن كاب برست مكلخالن اب هاغراو حملاي وفري جامم زبركتو زلو منسياتن تمهارون كبرن موسان بمهاب طعنون دحنوتن صريتون زتعقبا اكبابي نمرغات بزلعله قصل ازخاخيرون اب ورح مسكرم شانت شعات 296 استمسرتها هاغراو محبر عين سوران ايرترا ابزوان زيا استاد 3 شعب بلات اللو مسلاتن ربحاتاتنا بلاتن محلاون اتمام تحبرت سبب عين سوران ملواتن مسنا يسرح مشارقت بمتحبار زكايدو صعري وصيتاو منبارو تغليصو غازيتنيا ازي برهان بملكع صبصب زدالو تحستو يسعب مسلاتن ربحاتاتن عين سوران نمحلاون ابلع عين سوران زنبر اتمامتا نملواتن استقايدت صعري وصيتاو منبارو هاغراو محبر عين سوران ايرترا غليصو مختل ابو منبر محبر اتو داوي سلمون بمخنيات صخري 30 عامت ناطنت مس ايرينا بزغبرو قال محدد كان منغستي حبرتسبن كالوت اكلاتن بزتغبر كل مداو دغف بركت زبل ابالات ناي تمرتي سلطنان قطبان عدلات كم زرخبو ازرما امعبالهم حغاز ترا كم زنبرو ابرهيم امداي تمرتي ولدي عين سوران دقوم نبي تمرت ابرها بحتا نخلقو بستخايده غسكاسات ابز حلف عامتات استات 250 عين سوران ابتابي تمرتي كمهارو عدل كم ترخبو بزقاسمو تمرت دما ام منستر تمرتي منستر عيون محبراو دحنتن منستر فتحي منستر زينان كالوت اكلاتن ابسرح عالم توافيرهم كم زلو حبيروم درجه 250 زغلو كابزواتات 50 ناب ابرها بحتا دتنا ينقلوت هلو إذن تاعي وصيت نايتي غوسكاسي إذا قلت ميزان مزان زخونه عم نوصف عام درجة 10 سوات من نسينا جن جنايتي زنون وحريم
ክትሪኦ ከለካ በቲ ቁጥሪ ዓይነት ሱራን ዘሎ ክትሪኦ ከለካ ውሕድ እዩ ግን ነቲ ህዝቢ በብቕሉ እንዳንቃዕካ ካብቲ ቦታ ተማሂሮም ክመፁ ናብቲ ዓዶም ክኸዱ ከሎ ከዓኒ ሓደ ንርእሱ ጎስጓስ ስለ ዝኾነ እዚ ዓብዪ ክስታየት እዩ ኣብቲ ሕብረተሰብ ዓብ ለውጢ እዩ ዘምፅእ ምክንያቱ ብኣካል ይሪኡ ዶ ተማሂሩ መፂኡ ስራሕ ሰሪሑ ክብላሃል ከሎ ተዓዲ ልክ ነቲ ህዝቢ ጎስጓስ ዝኾነ ስለ ዘሎ እቲ ሕብረተሰብና እውን እንዳተቐየረ ከይድ ከም ዘሎ የረዳእና ኸ ኣቶ ዳዊት ኣስዒቡ ናይ ላዕለዋይ ደረጃ ትምህርቲ ዕድል ረኺቦም ኣብ ስራሕ ንዝተዋፈሩ 48 ዓይነት ስውራን ፍሉይ ናይ ኮምፒተር ስልጠና ቀሲሞም ተጠቀምቲ ዘመናዊ ቴክኖሎጂ ክኾኑ ከም ዝበቕዑ ኣብ ካልኣይ ደረጃ ንዝምህሩ ናይ ብሬል መፅሓፍ ብምድላው ብነፃ ከም እትዓደሉ ኣብ ኣስመራ ዲጂታል ቤት ንባብ ከም እትኸፍተሎም ከምኡውን ኣብ ኮሌጅ ምድላው መምህራን ትምህርቶም ክቕፅሉ ዕድል ከም እተረኽበሎም ገሊጹ ስለዚ እቶም ማትሪክ ዝገብሩ እንተ ደኣ ሓሊፎም ኣብቲ እዋንቲ ንደቂ ኣንስትዮ መእተው ናብ ዩኒቨርሲቲ ካብ 2 ዝብል ሓለፋታት ተገድለን ነይሩ ማሕበር ከዓ ናይ ዓይነ ሱራን ፀገማት ኣብ ግምት ኣእትዩ ድማ ከምዘን ናይ ደቂ ኣንስትዮ ተገድለን ዘላ ሓለፋታት ነቶም ዓይነ ሱራን ደቂ ተባዕትዮን ደቂ ኣንስትዮ ብሓባር ምስአን እየን ነቶም ደቂ ተባዕትዮ ግን ካብ 2 ክኾናሉ ብምባል ካብ 2 መእተዊ ካብ 2 ነጥቢ መእተዊ ተገይሩ ብኡ ክዕቦ ተኽኢሎም ማለት እዩ ድሕሪ እውን ማትሪክ ዘይሓለፉቶም ዓይነ ሱራን ኣብ ናይ ጉልበት ኣብ ናይ ገለ ክሰርሑ ስለ ዘይክእሉ እንታይ ክግበር ኣሎ ኢላ ምስኒ ትምህርቲ ብምርድዳእ ኣብ ምድላው መምሃራን ክኣትዉ ኣለዎም ኣብ ዞባታት ናይ ትምህርቲ ዕድል ንዝሓለፎም ኣባላት ማሕበር ድማ መደብ ምጥፋእ መሃይምነት ብምውዳብ ናይ ብሬል ትምህርቲ ከም ዝከታተሉ ከም እትገብረ ድሮውን 62 ካብኦም ብብሬል ክፅሕፉን ከንብቡን ከም ዝኽኣሉ ኣረዲኡ ዓይነ ስውራን መነባብሮኦም ንምምራሕ ዝሕግዞም ሞያ ከም ዘጥርዩ ንዝተኻየደ ፃዕሪ ብዝምልከት ድማ ኣቶ ዳዊት ናይ ማእለማ ሙዚቃ ምርባሕ ደርሆን ከብትን ከምኡውን ናይ ካልእ ሞያታት ስልጠናታት ብምሃብን ሓገዝ ብምግባርን ኣብ ስራሕ ዝዋፈሩ ከም ዘለው ኣፍሊጡ ብኻልእ ከዓ በዚ ናይ ስልጠና መንገዲ ተመፂና እውን እቶም ዕድል ክረኽቡ ዘይከኣሉ ኣብ ትምህርቲ ክኣቱ ዘይከኣሉ ዓበይቲ ዓይነ ሱራን ምስ ዘለዎም ሓገዛ እንዳገበርካ ናብራኦም ዘመሓሽሉ መንገዲ ምፍጣር ዝብል ዕላማ ከዓ ንስሳ ዝኾነ ዓይነ ሱራን ናይ ማዕለማ ናይ ደርሆ ምርባሕ ናይ ሙዚቃ ኣቢልና ኣብዚ ናይ ሙዚቃ ናብ ደርሆ ናይ ምርባሕ ፅቡቅ ዓወታት ክሳይሩ ምስ ሄክስ ብምስማዕ ኣብ ሄክስ ከዓ ገሊኦም ጠለበጊዕ ዘፍርዩ ካሮሳ ክሳይ ዝገብሩ ንህብ ዘፍርዩ ዘለና ሓገዝ ዝሃብና ድማ ን32 ኣቢሎም ዝኾኑ ዓይነ ሱራን መዲብና ን150 ዓይነ ሱራን ከክንቲ ናቶም ክሰርሖ ዝኽእሉ ሓገዛት 12,800 እናሃብና ወለድ ዘይብሉ ገንዘብ ሂብና ማለት እዩ ለባሕ ዘይኮነስ እንደይ ለባሕ ማለት እዩ ስለዚ እዚኣቶም ሕጂ ዳርጋ ብቶታሊ ክንሪኦም ከለና ዳርጋ 242 ኣቢሎም ዝኾኑ ብሓገዝ ናይ ማሕበር ምስ ናይ ደገ ማሕበራት ዝርራብ ሓገዛት ገይሩሎም ሃገራዊ ማሕበር ዓይነ ስውራን ኤርትራ መስከረም 1996 ዝተመስረተ ኮይኑ ኣብዚ እዋን እዚ ኣስታት 13,000 ኣባላት ኣለዎ ኣብ ዞባ ፎሮ ተታውነት ሕርሻን ልምዓት ጀራዲን ምድምፋዕ ብዝካየድ ዘሎ ዕቱብ ፃዕሪ ሰፊሕ ንጥፈታት ምዕቃብ ሓመድን ማይን ይሰላሰል ኣሎ ወኪል ኤሪና ኢብራሂም ዑመር ተወሳኺ ፀብፃብ ኣለዎ ያዕቆብ ገብረትንሳኤ ከቕርቦ እዩ ሓላፊ ምክልኻል ብቑሊ ኣብቱን ዞባ ኣቶ ኣስመሮም ሽመንዲን ኤሪና ኣብ ዝሃቦ ሓበሬታ ብክረማት ባሕርን ከበሳን ዝለምዕ 8,200 ሄክታር ከምኡውን 100 ሄክታር ጀራዲን ከም ዘሎ ብምጥቃስ ሓረስቶት ነቲ ብቡርትዑ ሓይዝ ዘጋጠም ፍግረ መሬት ንምሕዋይ ኣብ ምስራሕ ምፅጋንን ዓግማት ዘላታትን ከትርታትን ኣርማዕ ስራሕ ይዓሙ ከም ዘለው ኣረዲዩ ማይን ሓመድን ከዓቀብካ ዘራእቲ ትረክብ ወይ እቶ ትረክብ ማለት ኣይከውን ስለዚ ኣብዚ ሓደ ካብቲ ቀዳምነት ዝንዛረቡ ፀናሕና ናይ ምእለይ ሓይዝ ዝግበር ነቲ መሬት ከመይ ጌርካ ኣብ ጠቕሚ ተውዕሎ ናብ ባሕሪ ከይዱ ከይፈሰብ ካልእ ዜሮ ከይበዓል ከሎ ከመይ ጌርካ ኣሊኻ እቶ ትረኽበል እዩ ካልእ እውን እዚ ጎቦታት ዘሎ ቦታ ብዘላታት ሰራሕካ ከትር እንዳገበርካ ማይ ከመይ ጌርካ ትዕቅቡን ብዙሕ ንጥፈታት ዝካየድ እዚ ከባቢ ድዑ ዝበሃል ብምሉእ ብዙሕ ዘላታት ዝግበራው እቲ ዘላታት ዝግበር ዘሎ ከዓ ትዕላሙ ነቲ ማይን ሓመድን ንምዕቃብ እዩ ኣብ ዝገላግሉ እውን ከምኡ ከትርታት ድዩ ፍግረ መሬት ድዩ ሓረስቶት በብዓቕሞም ብማቶ ድዩ ብልምዓት ኣኪቦም
بعد درجة داغبرو بزح أي لمعت مدبك هيجي እቲ መሬት ብግቡእ እንተሰትዩ ኣብ ዓመት ክሳብ 3 ግዜ እቶት ከም ዝርከቡ ዝሓበረ ኣቶ ኣስመሮም ሓረስቶት ዘመናዊ ኣገባባት ልምዓት ከዘውትሩ ብሚኒስትሪ ሕርሻ ዝተዋህቦም ሞያዊ ምኽርን ደገፍን ኣተባብዓ ውፅኢት ከም እተረኽቦ ኣረዲኡ ሓረስቶት ጎኒ ጎኒ ዘሰላስልዎ ክረምታዊ ንጥፈታት ሕርሻ ኣብ ምልማዕ ጀራዲን እውን ውፅኢታውያን እናኾኑ ይመፁ ከም ዘለዉ ጠቂሱ ድማ ብውሕድ ቁፅርን ውሱን ዓይነት ሓምልትን ዝጀመሮ ልምዓት ጀራዲን እናሰፍሐ ከም ዝመፀን ናብ ፍረታት ይሰጋገር ከም ዘሎን ኣነፂሩ ልምዓት ተምሪ ንምትእታውን ሚኒስትር ሕርሻ ብዕቱብ ይሰርሕ ከም ዘሎ ዝሓበረ ኣቶ ኣስመሮም ዛጊት ን10 ኣብነታውያን ኣልማዕቲ ጀራዲን ፈልሲ ተምሪ ከም እተዓደለን ኣብ ጽቡቕ ደረጃ ከም ዝበጽሕን ኣፍሊጡም ካብዚ ጎቦታት ዝወረዱ የምቶም ሓረስቶት ብዙሕ ኣፍልጦ ዝበሃል ይነበሮምን እሶም ጥቆም ነበሩ ሓንቲ ዓይነት ኣሕምልቲ እዮም ጥርቀም ሰኻ ጉዕ በርበረ ጉዕ በርበረ ብጉፍሮ ገይሮምን ወላ በዚ ቀጤላ ፍረሽ ገይሮም እዮም ጥቆሙ ኣብዚ ግዜ እዚ ግን ፍላይ ንዓቶም كصال قسقاس وهاومي سلطنات الدالولومي بتوم ياويان كان مخر سلا زوهابو ابي كذا حجي استفاعل عند حملات بزور جميره مال بامي ያለው ኮሚደረ በርቻ ሽጉርቲ ለዝፎቱ ጀሚረው ማለት በመንግስት በፍሊ መደብ ተዋይቦ ተምርተ አዲረው ማለት ፍሊያት ሓረስተ ተለሊዮም ከካትሎ ዝኹሉ ብናቶም ድሌ ተበገሰውን አራንሺ ጀመርሳ ሓረስተ አለው ፓፓያ ዘሪዮም አለው ለሚን ዘርለው ስለዚህ ህጅ ንዓም ዓቢ ለውጢ ሓላፊ ምክልኻል በቁሊ ኣብ ንዝባፈሮ ኣቶ ኣስመሮም ሽመንዲ ኣብ መወዳእታ ዓመት መፀ ካብ በረኽቲ ጎቦታት ብዝወርድ ውሕጅ ዝህሰ ዘሎ ናይ ሕርሻ መሬት ንምፍዋስ ብዓቕሚ ሓረስቶትን ውሱን ደገፍ ማሽነሪን ንጥፈታት ምዕቃብ ሓመድን ማይን ይካየድ እኳ እንተኾነ እቲ ስራሕ ከቢድን ልዕሊ ዓቕሚ ሓረስቶትን ብምዃኑ ዘላቒ ፍታሕ ዘልዩ ዕማም ከም ዝኾነ ሓቢሩ ኣብ ዝሓለፈ 10 ዓመታት ኣብ ኣብያተ ትምህርቲ ንዞባ ባፅዕ ካብ ዝተተኽላ ሸሓት ፈልስታት ኣግራብ እቲ 900ታዊት ከም ፀደቐ ሓላፊ ኣብያተ ትምህርቲ ናይቲ ንዞባ መምህር እስማዒል ሳልሕ ገሊጹ እዚ በብዋኑ ዝተተኽለ ኣግራብ ንክሊማቲክ ከባቢ ኣብ ግምት ዘእተወን ብመምርሒ ኪላታት ሕርሻ ዝተተኽለን ምዃኑ ዝጠቐሰ መምህር እስማዒል እቲ ኣግራብ ብዝፈጠሮ ግርማን ጽላልን ኣብ መስርሕ ምምሃርን ምስትምሃርን ከምኡውን ኣብ ተምሃሮ ፍቕሪ ምግራብ ኣብ ምስራፅ ወታዊ ኣስተዋፅኦ ይገብር ከም ዘሎ ሓቢሩ ኣብ ምሕዳር ከተማ ባፅዕ ሓላፊ ኣሃዱ ምግራብ ኣቶ ሰሎሞን ኣርኣያ ብወገኑ ትካላት መንግስቲ ኣብያተ እምነትን መንበሪ ኣባይትን ብሓፈሻ ኣብያተ ትምህርቲ ካብ ብፍላይ ቀንዲ ኣተግበርቲ መደባት ምግራብ ምዃነን ጠቂሱ ብትግሃት መምህራንን ተምሃሮን ዝተዋህበን ፈልስታት መብዝሕትኡ ከም ዝፀደቐ ኣረዲዩ ኣብያተ ትምህርቲ ንዞባ ባፅዕ ብዘካየዶ ኣድማዕ ንጥፈታት ምግራብ ኣብ ዝሓለፈ 6 ዓመታት ብምኽንያት 15 ግንቦት ሃገራዊ መዓልቲ ሓምላይ ወፍሪ ብተኸታታሊ ከም ተሸለማ ይፍለጥ خبركم تحت دحر زحص صار مسغاغري تاغراو زينات حيزنا كنملسينا بايتو ጸጥታ ሕብራት ሃገራት ኣብ ምዕራባዊ ገማግም የመን ጠንቁብ ዘይተነጸረ ምኽንያት ጉዕዛ ኣቋሪፃ ን6 ዓመታት ተንሳፈፍ ዘላ ነዳዲ ዝጸዓነት መርከብ ሙሉእ መርመራታት ብምክያድ ናብ ምድሪ ንምጽጋዓን ከተወርዶ እትኽእል ከባቢያዊ ዕንወት ንምውጋድን ተቃውሞ ሓይሊ ሕትይን ዘድሊ ምትሕባር ክገብር ትማሊ 4 ሰነ ኣብ ዘካየደው ዋዕላ ኣተሓሳሲቡ እቲ ባይቶ ብዛዕባ እቲ ጉዳይ ውሳነ ከመሓላለፍ እዚ ናይ ፈለማ ምዃኑ እዩ ዝሕበር እታ ልዕሊ 1 ሚልዮን በርሚል ነዳዲ ጽዒና ከም ዘላ እትግለጽ መርከብ ኣብ ዝቐልጥፈ እዋን ናብ ምድሪ ብምጽጋዕ ጾራ ከም ተራግፍ እንተዘይተገይሩ ሓደጋ መጥሓል ወይ ድማ ምብራዕ ከጋጥማ ከም ዝኽእል ዘጠንቅቕ ባይቶ ጸጥታ ብሰንኩ ክስዕብ ዝኽእል ከባቢያዊ ቁጠባዊ ሰብኣውን ካልእን ሓደጋታት ቀሊል ከም ዘይከውን ኣሚቱ ዘሎ ነታ መርከብ ኣብ ዘላቶ ጽገና ጌርካ ንምግዓዛ ዝነበረ ተኾለታት ከም ዘብቅዐ እቲ እንኳ ኣማራጺ ድማ ስሒብካ ወይ ደፊእካ ናብ ምድሪ ብምጽጋዕ ጾራ ምርጋፍ ምዃኑ ዝጠቐሱ ኪላታት ኣብ ልዕሊታ መርከብ ዝኾነ ዕንወት ምዝወርድ ልዕሊ 670,000 ነበርቲ ገማግም ቀይሕ ባሕሪ ባሉታ ክጽለዉ ከም ዝኽእሉ እዮም ዝሕብሩ መንግስቲ ኤርትራ ሕብራት ሃገራት ነታ መርከብ ንምእላያን ክወርድ ዝኽእል ሓደጋ ንምውጋድን ቁልጥፍ ስጉምቲ ክወስድ ብተደጋጋሚ ናብቲ ውድብን ባይቶ ጸጥታውን ጻውዒት ከቕርብ ምጽንሑ ይፍለጥ መንግስቲ ዲሞክራሲያዊት ሪፐብሊክ ኮንጎ ኣደዳ ተኸታታሊ መጥቃዕትታትን ባህርያዊ ሓደጋታትን ኮይነን ከም ዝርከባ ኣብ ዝገለጸን ክፍላት ሃገር ኢቱሪን
ሲሜን ኪቡን ኣብ ዝሓለፈ ወርሒ ግንቦት ዝኣወጆ ህፁፅ ናይ ክርደና ድንጋገ ማለት ስቴት ኦፍ ሲጅ ብ15 መዓልታት ኣናዊሕዎ መንግስቲ ነዚ ስጉምቲ ዝወሰደ ኣብ መወዳእታ ወርሒ ግንቦት ድሕሪ ዝተፈፀመን ህይወት ልዕሊ 50 ሰላማውያን ሰባት ዝቐዘፈን መጥቃዕትታት ከምኡውን ኣብቲ ከባቢ ዝተኸስተ ሓደጋታት ነትጉ እሳተ ጎመራ ዘውረዶ ዕንወትን እዩ ብ31 ግንቦት ኣብ ክልተ ዓድታት ክፍለ ሃገር ኢቶሪ ብዝተፈፀመ መጥቃዕትታት ብውሕዱ 57 ሰላማውያን ሰባት ከም ተቐትሉ ክግለጽ እንከሎ ብ22 ግንቦት ብዘጋጠመ ነትጉ እሳተ ጎመራ ድማ ብውሕዱ 31 ሰባት ከም ዝሞቱን ልዕሊ 20,000 ብዘይ መጽለሊ ከም ዝተረፉን እዮም ጸብጻባት ሃገር ዝገልጹ መንግስቲ ዲሞክራሲያዊት ሪፐብሊክ ኮንጎ ነቲ ናይ ህፁፅ እዋን ድንጋገን ናብ ምብራቃዊ ሸናታ ሃገር ንዝንቀሳቐሱ ዕጡቃት ንምድምሳስ ንዘበገሶ ወታደራዊ ወፍሪ ንምድጋፍ ከም ዝኣወጀ እዩ ዝሕበር ብሪጣንያ ከም ኣካል ናይቲ ካብ ኤውሮፓዊ ሕብረት ድሕሪ ምስንባታ ተካይዶ ዘላ ንጥፈታት ምስ ኖርዌይ ኣይስላንድን ሌክተንሽተይንን ሓድሽ ንግዳዊ ስምምዕ ከም ዝኸተመት ኣፍሊጣ ምዘን ኣባላት ኤውሮፓዊ ሕብረት ዘይኮነ ሃገራት ኤውሮፓ ብዝተበፅሐ ስምምዕ መሰረት ኣስታት 21 ቢልዮን ዶላር ከም ዝግመት ሚኒስተር ንግዲ ብሪጣንያ ሊዝ ትሩስ ገሊጻ እቲ ስምምዕ ቀረፅ እታዊ ዘጉድል ብምዃኑ ንጽላት ምምስራሕ ፍርያት ባሕሪ ብሪጣንያ ልዑል ደገፍ ከም ዘለዎ መንግስቲ ብሪጣንያ ገሊጹ እንተኾነ ግን እቲ ስምምዕ ዕዳጋታት ኖርዌይ ንጽላት ውፅኢት ጸባን ስጋን ብሪጣንያ ክፉት ዝገብር ብምዃኑ ካብ ኖርዌጃውያን ሓረስቶት ተቃውሞታት ከም ዝገጠሞ እዩ ዝሕበር ዘሎ ብሪጣንያ ብጉዳይ ተጠቃምነት ጸጋታት ባሕሪ ምስ ኤውሮፓዊ ሕብረት ኣብ ርጡብ ስምምዕ ክትበጽሕ ከም ዘይከኣለ ዝሕብሩ ጸብጻባት ብሰንኩ እቲ ጽላት ብኣሉታ ተጸልዩ ምህላው የረዱ እዚ ምዘን እዚኣ ኣባላት ኤውሮፓዊ ሕብረት ዝኾነ ሃገራት ዝተበጽሐ ስምምዕ ኣብ ምዕባይ ንግዳዊ ዝምድና 4 ሃገራትን ዘካይዶ ንግዳዊ ልውውጥን ልዑል ኣስተዋጽኦ ከም ዝህልዎ እዮም መንግስታት እተን ሃገራት ዝገልጹ ዘለዉ بدرجة علم نهر واقع مقبن كالوت مسارة هلخت نجاراتن بتختاتلين 12 أوارح نوسخة خمسمة ودحورات هجرات بزوجة حدش تصب فليتون عبز حلف ورح جنبت واقعات مقبن هلخت نجاراتن استات 400 تايت وسخ كم زراعي أزد ما عبز حلف 10 عامات كابستغست تمسسال ترياتات اتزعبي مخانوت تصب نتصيرون أتي تريا عب حزبي محبرة كتابة وتجمعات كم زفت أريو حورات هجرات تصب فليتو زلا لبدا كوفيد 19 نمكتاد ستوسدن ناي منقساس الجراتات مستي عب زرقحن قربن علاقات زفاتر وحصرت كفيلاو طنق نايتي كستت مقانو تحبيرون كلمه لوط اذا صعبه واحد حرشاو تتون عب موساخ نهري مغبي تروي صوت كم زلو كيلاتات يتقسون أب تفراو مداي بتتمادي صبق غسغاس تمزغب زلا تشاينا أب 2022 بدرجة عالم زعبي روكيت كتمع بالمقانة فليتا أتا 3430 كنتال زغبدتا روكيت بدمر لعلي 35 كنتال زغبدتا ساتلايتاتنا بتفر كتسكم كم تغل سب مزي مع كل مرمر تفر تشاينا حبيروم معبالنا إذا روكيت تشاينا أب تفراو مداي تريا زلا وتاو غسغاس نقدميت زدف كم زخونيم توم كيلاتا زتقسون حيلو كبانيتات أوروبا بحبار الزمع بلا شحن 307 كنتال زغبدتا روكيت بدرجة عالم زعبيت كوينات صنحا تشاينا أب قرب عامتات نتن نتفراو نتفتات بحيثون وزنها كم أمريكا زعم السلا زبل تساقا هاقرات كتقدمن كم تغيلي زمت زلون الساعة ستدالو زينا ومسانادو نمزم مرس زينا تمالي 4 سنة بستقبرنا إلى لابراتور مرمرات 345 زيجاتات بكورونا فيروس ملكافون ترقاقيتون زبرة سبهرة والسرعة أكابابين بنور الناس زين وزف هاجر وحمام مقانون منستر مريت ماين أكاباب حبيرون مسلات ربحات عين صورة المحلة وحيال تعارة خايدون بايتو تطاع عبد وسناسن يمن تنصفف زلام مركب لا يعتق حايلي حوتين كتعبابر تصويعون منكسي ديمقراطية ريبابليك كونغو نستعوجه هوتس نايكردنا دنجاجا ناوحوا بريطانيا مثل نرويج ايسلاند ليختشتاينن حدشن نقدر سمع كتيما سلام